هذه إذاعة إرنا. هنا إذاعة إرنا الدولية. زخبر سلامتنا تقبلوا أبستفلالي كرنات علم كوينكم نمدوات ريدي إرنا أتكتاتلو زخبركم سمعتنا أبنيلهم ربع شمون تتحساس كل تشحن إسران حدن فنوى ريدي إرنا أفريقيا أبسومزي بعوت أرقاي كمون مدبت أتعمو بتسفيت يوهنس حزنا لكم قريبنا لنا فنونا بزينان مجمار فلما أرستاتو أمريكا تركبن شدشت هاجرات أب إثيوبيا زفت أمزلو بهرز فليه جاملاو مأسرت كم زت حساسبن قالتن أب مبرق السودان أب جواست خايد سمع سلام زختمو وجنات تكبروا يتقلبو مراحتي سبسلطان صومال تهاجران صلاليوان زلو درقن ممكات مليونات دولار وفيهم راديو إرنا ناصا دمص إرتراويان علتاو زينا أمريكا، كندا، بريطانيا، أستراليا، دنمارك، نيزرلاندسن منجس إثيوبيا زفتمو زلو بهرز فليه جاملاو مأسرت خمسة تحساسبن قالتن إذن هاجرات بحبارة وزوطو مقلتي منجس إثيوبيا ببهرنا فليه أزي بزو حزبي بزي فردن كسن كايدو خمزلو وغيسن እቲ መንግስቲ ኣብ ክልተ ሕዳር ናይ ህፁፅ እዋን ካብ ዝእውጅ እንድሓር መስዋዕት ምትእስሳር ኣለዎም ብዝብል ክሲ ብፍላይ ንተወላዶ ትግራይ ኢላማ ዝገበረ ጃምላዊ ማእሰርቲ ይካየድ ምህላው ይፍለጥ እዞም ካብ አዲስ አበባን ካልኦት ከተማታትን ብፖሊስን ሓይልታት ጸጥታን መንግስቲ ኢትዮጵያ ተገይፎም ዝተወስዱ ተወላዶ ትግራይ ኣብ ዝተፈላለዩ ከባቢታት ሃገር ኣብ ዝርከብ መዳጎነ ማዓስከራት ተኣሲሮም ከም ዘለዉ እዩ ዝግለጽ መንግስቲ ኢትዮጵያ ነዞም ኣብ ከተማታት ገፊፉ ዝኣሰሮም ተወላዶ ትግራይ ምሩኻት ኩናት እናበለ ኣብ ማዕከን ዜናታት ይቐርቦም ከም ዘለውን ይውቀስ እዚ ከምዚሉን ከሎ ኣብ ትሕቲ ሓይልታት ትግራይ ዝጸንሐ ከተማታት ደሴን ኮምቦልቻን ዝርከብ ሰፊሕ ከባቢታት ሸዋ ክልላት ኣምሓራን ዓፈርን ዝተቆጻጸረ መንግስቲ ኢትዮጵያ መጥቃዕታት ክቕጽል ምዃኑ ኣፍሊጦ እቲ መንግስቲ ናይ መወዳእታ ዒላማ መጥቃዕቱ ኣበይ ከም ዝዛዘም እኳ እንተዘይነጸረ ናይ ምልቃም ስርሒት ጥራይ ከም ዝተረፈዩ ዝጉስግዝ ንዝበስሐ እቲ ኣብ ትሕቲ ቁጥጥሮም ዝነበረ ከባቢታት ንስልታዊ ዒላማ ከም ዝሓደግዎ ዝሕብሩ ሓይልታት ትግራይ ብወገኖም ኣብ ሓፂር እዋን ካብቲ ቅድሚ ሕጂ ዘመዝገብዎ ታሪኻዊ ዓውታት ንላዕሊ ከመዝግቡ ምዃኖም ይእንፍቶ ንምብራቕ ሱዳን ብምውካል ኣብ ጁባብ ዝተኻየደ ስምዕ ሰላም ዝኸተሙ መራሕቲ ቀቢላታትን ምንቅስቓሳትን ምብራቕ ሱዳን ብዝቐልጠፈ ክትግበር ፀዊዖም እቶም ብምትእኻብ ምብራቕ ሱዳን ዝፍለጡ ጉጅለታት እቲ ኣብ ጁባ ዝኸተምዎ ስምዕ እንደገና ናብ ዘተ ከም ዘይወርድን ብዝቐልጠፈ ክትግበርን መራሕቱ ካልድ ሻውሽን ዑስማን ስዒድን ከም ዝጠለቡ ራድዮ ዳባንጋ ሓቢራ ምዕሩይ ዜግነት ካብ ቀንዲ ጠለባቶም ዝኾነ እቶም ናይ ምብራቕ ሱዳን ምትእኻብ ምድንጓይ ትስምዕ ናብ ጎነፅን ብረታዊ ቃልስን ከምርሕ ከም ዝኽእል ኣጠንቂቖም ምትእኻብ ምብራቕ ሱዳን ነዚ ጻውዒት ዘቕርቡ ዘለው ነቲ ስምዕ ዘይከተመን ክስረዝ እውን ዝጠልብን ላዕለዋይ ቤት ምክሪ ቤጃ ናዚርስ ደጊሙን ወደ ፖርት ሱዳንን ካብን ናብን ዘእቱ መንገድታትን ክዓጹ ከም ዝኽእል ኣብ ዘጠንቅቐሉ ዘሎ እዋን እዩ ምብራቕ ሱዳን ብመንግስቲ ተነፂልዩ ዝብል መረረ ዘለዎም ዝተፈላለዩ ቀቢላታትን ምንቅስቓሳትን ትዞባ ኣብ ልዕሊ መንግስቲ ሱዳን ፖለቲካዊ ፀቕጢ ንምፍጣር ንወደ ፖርት ሱዳን ከም ቀንዲ ማሕንቆዮም ዝጥቀምሎ ቀዳማይ ሚኒስተር ሶማል ሕሶን ረብለ ኣብ ሃገራን ጸላሊኑ ዘሎ ሓደገኛ ደርቂ ንምምካት $1 ሚልዮን ከም ዝወፈየ ተገሊጹ መንግስቲ ሶማል $1 ሚልዮን ቤት ምክሪ ንግዲ ሃገር ድማ $2 ሚልዮን ንተመሳሳሊ ዕላማ ከም ዝወፈዩ ኣፈኛ መንግስቲ ሶማል መሐመድ ኢብራሂም ሙዓሊሙ ንማዕከና ዜና ኣረጋጊጾ ፕሬዚደንት ሶማል መሐመድ ፋርማጆን ናይ ወርሒ ሕዳር ደሞዙ ደርቂ ንምምካት ከም ዝወፈየ ተሓቢሩ ይኹን እምበር መጠን ናይቲ ናይ ሓደ ወርሒ ደሞዙ ኣይተጠቕሰን ሶማል አንጸላሊዋ ብዘሎ ሓደጋ ደርቂ ናይ ህፁፅ እዋን ኣዊጃ ትርከብ ነዚ ዝሓለፈ 30 ዓመታት ኣብ ኩናት ሓድሕድ ተሸይማ ትርከብ ሶማል ባህርያዊ ነቕፅን ወራር ዕስለን በጣን ተደሚርዎ ኣሳት 2.8 ሚልዮን ህዝቢ ንኸቢድ ስእነት ማይን መግብን ተቓሊዑ ከም ዘሎ ሕብራት ሃገራት ኣብ ዝሓለፈ ወርሒ ኣተሓሳሲቡ ኣብ ሓያሎ ከባቢታት ተሃገር ብተኸታታሊን ራብዓይ እዋኑ ዝቐጸለ ትሑት ናይ ዝናብ ወቕቲ ነቲ ኣብቲ ሃገር ዝጸንሐ ኩነታት ደርቂ ከም ዘጋደደ ዝጠቐሰ ሕብራት ሃገራት ኣብ ማእከላይን ደቡባውን ሸነኽቲ ሃገር ልዕሊ 130,000 ዝግመት ህዝቢ ማይን መግብን ንምምእራር ከብቲ ጠለበጊዕን መፅዓኛን ኣሰኒው ይሳግም ከም ዘሎ ኣመልኪቱ እቲ ኩነታት ብኸምዚ እንተቐፂሉ ክሳብ ወርሒ ሚያዝያ 2022 ኣብ ዘሎ ግዜ ካብ 16 ሚልዮን ጠቕላላ ብስ ህዝቢ ሶማል እቲ ፍርቂ ንሓደጋ ጥሜት ተቓሊዑ ተጸባይ ረድኤት ከይከውን ኣህጉራዊ ማሕበረሰብ ህፁፅ ሓገዝ ከበርክት ሕብራት ሃገራት ተማሕፂኑ
زخبركم سمعتنا زينا أبستفتي ملا إذاعة إرنا الدولية صوت أريتري مستقل راديو إرنا ناصا دمص إرتراويان داغماي سلامتنا تقبلوا كبرات سمعتنا كابز غاتيلو بعوت أرغاي زدالو أفريقيا أبسو منزيك أربلكم سنة مكتال يوغندا معرفو نفرتي انتبه ناب تشاينا كيركب يسقا أبسك زيزي أب علم تازعبيتا لكحيت جنزب هاجر تشاينا نهاجرات كوبانياتات فاينانساو تسلاتاتن كالئن لغحتب اتهاجر بقطان تزاورن ناستات 260 هاجرات لغحيبالا لغح نبرو فاينانساو مسرحيو اتزيادة زلو نتزيبولي لقحمو سريحو ولد كفيلو لغحو يملس انتخونا لغاح ناي معالت قدب اللو زتلقح اب معالتو لغحو انت زي كفيلو ألقحي متيئو لغحو كحتت نبوريو أبز مسرح تلقحي لغحو كملس سخل جنزب انت زي بلو نبرتو كحرج ويلغحو بمنقد نبرت كملس يقداج أبي يوغندا دما لكع كمزستتقسى زقات امزولو يزمسل بسنك لغاح كاب تشاينا علم لخاوي معرفو نفرتي انتبه نتشاينا كي تركبه اي ترفنيو زبل وراء كنافس يغنيو إذا حق انت غينو دما يوغندا بسنك لغاح زي مملاس لولاو نت جزاء معرفو نفرتا نتشاينا كتركبه أب كل تشحن 15 يوغندا كاب جيمس تبهله بانك تشاينا أستات كل 207 مليون دولار بمستير تلقيحا اتسلق حتى جنزب دما أب مسفحن ممعبالن علم لخاو معرفو نفرتي انتبو علاته نت معرفو نفرتي نمسفاح كونترات زوسد دما تشاينا وكوبانيا نيرو اتنا يلقح سمع بمستير استقبره بمنبارو كندا يولدو أب كندي عمتك كملس اللون زفلت نقريلن انتخونا تشاينا قتلك حنكلا بناي جزاء رئيسا حقتات كم تخيد زقلت كوينو أب حقتات دما ولون لألاوي يخون نبرات موراس زبل يتغلل يوغندا بدمر ل10 بليون دولار كاب تشاينا تلقي حلا إذا دما أسات 500 كاب حفشاوي زبيتاو أوتوتايو 3 بليون كاب زدما أوشت إزمت 10 عمد ناي جدن كتكفلو اللوا بريزيدنت يوغندا يوري موسافيني بعداس توحت أتهاجرو عداء أب جزي أخد كفل كم زي تخقل بمرداء أب أكفافلا داق ما يسمع كجبر نختقلب لعلوات لؤخات ناب تشاينا سريدو انتخونا تشاينا أب تغدي مستقبرة ني أكفافلا سمعات زخونا من لوات كم زي تقبر بمقلات نتتقلب نتيقاتو نزل سعيبو تشاينا زلق حتى جنزب كتملس انتخوينا عمتاوي 1.9 مليون سبات زأنقد انكو علم لخاو معرفو نفرتي انتبه بعلاكة محادرو كم زحاتتت زقلت مستير تقاليعو مع كنا الزينا يوغاندان علم دما أكالي حنو منقستات تشاينان يوغاندان نتزينا وطو حصوت كبلاكو انت قلتو كلتي انهاجرات نايل أحسن معك قبران كلوا قهود زي قبرو حج مستير مسوط حصوتي انتبلا زأمنن كم زي اللي يوغانداوين تنتنت بوليتيكا يقلتو ሚኒስተር ፋይናንስ ዩጋንዳ ማቲያ ካሳጃ ምስ ቻይና ዝተኣትወነ ያከፋፍላ ስምዕ ጌጋ መንባሩ ንባይቶ ኣብ ዝሃቦ መግለጺ ብምሕባር የቕሬታ ሓቲቱ ንሱ ሓደ ካብቲ ስምዓት ዕዳ ኣብ እዋኑን ተዘይተመሊሱ ማዕርፎ ነፈርቲ ምርካብ ከም ዝነበረ እኳ እንተተኣመነ ኣብዚ ሕጂ ግዜ ግን ኣብ ውሳኔ ምርካብ ከም ዘይተበጽሐ ገሊጹ መንግስቲ ይኹን ትካላት መንግስቲ ልቓሕ ምስ ዝልቅሑ እቲ ዕዳ ናብ መንግስትን ህዝብን ይዝኸውን ኣብ ጉዳይ ዩጋንዳ ድማ ህዝቢ ብዛዕባ እቲ ስምዓት ዝኾነ ኣፍልጦ ይጸንሖን ሰበዝ አቪዬሽን ማለት መጓዓዝያ ነፈርቲ መጠንቀቕታ ክህቡ ድሕሪ ምጅማሮም እቲ መስጢር ከም ዝወፀ ክፍለጥ ተኻኢሉሎ ብዙሓት ሰባት ነዚ ዜና ምስ ሰምዑ ከመይ ጌራ ሓንቲ ሃገር ናይ ካልእ ሃገር ንብረት ትወርስ ክብሉ ይኽእሉ እዮም እንተኾነ ቻይና ትወርሶ ንብረት ንኹሉ ግዜ ናታ ይኸውን ማለት ዘይኮነ ኣታዊታታ ክሳብ ትመልስ ተመሓድሮ ማለት እዩ ናይ ዩጋንዳ ማዕርፎ ነፈርቲ እንተበን ኣብነት ዕዳ ክኸፍል እንተዘይክኢሉ ምምሕዳር ፋይናንስን ባጀትን ከምኡውን መደባት ንቻይና ይርከብ ማለት እዩ እዚ ድማ ዕዳ ክሳብ ዝኽፈል ይቕጽል ቻይና ኣለቂሕካ ሃገራት ብዕዳ ናይ ምሕናቕ ስልቲ ካብ እትጅምሮ ዓመታት ኣቑፂራላ
ሓንቲ ከም ኣብነት እትጥቀስ ስሪላንካ ስሪላንካ ካብ ቻይና ዝተለቀሓት ዕዳ ክትከፍል ብዘይምኽኣላ ሃምባንቶታ ዝተባህለ ዝዓበየ ወደባ ን99 ዓመታት ቻይና ከተመሓድሮ ተሰማሚዓያ ማሌዥያን ማልዲቭስን ውን ተመሳሳሊ ናይ ዕዳ ማሕንቆ ኣጋጢምዎንን ንብረተን ከረክባ ተገዲደንን ካብ 54 ሃገራት ኣህጉር ኣፍሪቃ እተን 50 ኣስታት 153.4 ቢልዮን ዶላር ተረቂሐን ኣለዋ ናብ ዩጋንዳ ዝነፍስ ዘሎ ንፋስ ድማ ንሓያሎ ድኻታት ሃገራት ብፍላይ ድማ ብብዝሒ ተለቂሐን ዘለዋ ኬንያ ሱዳንን ኢትዮጵያን ሓያል መጠንቀቕታ ዝህብዮ ቻይና ናይ ዕዳ ማሕንቆ ብምግባር ሃገራት ትቆጻጸር ከም ዘላን እዚ ድማ ሓድሽ ናይ ኢደ ዙር መግዛእቲ ከም ዝኾነ ዝግለጽ እኳ እንተኾነ ቻይና ግን እዚ ብህሎ ብሕቡራት መንግስታት ኣሜሪካ ዝናፈስ ከም ዝኾነያ ትገልጾ ቻይና ብተወሳኺ ምስ ኣፍሪቃ ይኹን ካልኦት ሃገራት እትገብሮ ስምምዕ ብኽልተ ኣብ ወገን ዝግበር ከም ዝኾነ እዚ ስምምዕ እዚ ምስ ሃብታማት ይኹን ድኻታት ሃገራት ክልተ ኣብ ጥቕሚ ኣብ ግምት ብምእታው ከም እትገብሮ ትሕብር ኣሜሪካ ግን ጸላውነታን እናጎደለ ይመጽእ ብምህላው ኣንጻር ቻይና ከም ዝዓጠቐት ትሕብር ቻይና ኣብ ኣፍሪቃ ተኣትወሉ ሜላታት ኣለዋ መጀመርታ ሕማቕ ናይ ልቓሕ ልምዲ ወይ ልቓሕ ናይ ዘይምምላስ ባህሪ ዘለዎን ሃገራት ተለሊ ኣብተን ሃገራት ክትግበሩ ዝኽእሉ ፕሮጀክትታት ተጽንዕ ብዝረቑሓተን ሃገራት ፍቓድ ምስ ተዋህባ ፕሮጀክትታታ ብመልክዕ ልቓሕ ክትምውሎ ትሓትት ኩባንያታትን ዓቕሚ ሰብን ብምምጻእ ነቲ ፕሮጀክት ተሰላስሎ ዝተሰርሐ ፕሮጀክትታት ልቑሑ ክሳብ ዝኸፍል ዋንነቱ ናታ ይኸውን ልቓሕ ክኸፍላ ዘይከኣላ ሃገራት ልቓሕን ብመንገዲ ባህርያዊ ሃብትን ማዕድንን ንጥረ ነገራትን ክኸፍልኦ ተፍቅድ ኣብተን ሃገራት ኮፍ ብምባል ዕደና ተካይድን ዘዝመፀ ፕሮጀክትታት ትሕዝን በዚ መንገዲ ሓያሎ ሃገራት ኣፍሪቃ ድሮ ኣብ ዘይወፅእ ዕዳ ክሽመማ እንከለዋ እተን ብልቓሕ ቻይና ዝለዓለ ተርታ ሒዘን ዘለዋ ኣንጎላ 25 ቢልዮን ዶላር ኢትዮጵያ 13.5 ቢልዮን ዶላር ኬንያ 7.9 ቢልዮን ዶላር ሪፐብሊክ ኮንጎ ማለት ኮንጎ ብራዛቪል 7.3 ቢልዮን ዶላር ሱዳን 6.4 ቢልዮን ዶላር ብምልቃሕ ካብ ቀዳማይ ክሳብ ሓሙሻይ ይስርዓ ዛምቢያ ካሜሮን ናይጀርያ ጋናን ዲሞክራሲያዊት ሪፐብሊክ ኮንጎን ማለት ኮንጎ ኪንሻሳ ድማ ካብ 6 ክሳብ 3 ቢልዮን ዶላር ተለቂሐን ኣለዋ ቻይና ብተወሳኺ ኣብ ኬንያ ኢትዮጵያ ኣንጎላ ጅቡትን ናይጀርያን መጓዓዝያ መንገዲ ባቡራት ሃኒፃን ኣብ ምህናፅ ትርከባላን ገለ ካብ ዝዛዘመቶ ኣብ ኬንያ ካብ ከተማ ናይሮቢ ናብ ወደባዊት ከተማ ሞምባሳ ኣብ ኢትዮጵያ ኣብ ውሽጢ ኣዲስ ኣበባ ካብን ናብን ዝንቀሳቐስ ፎኪስትራም ካብ ኣዲስ ኣበባ ናብ ጅቡቲ ዝዝርጋሕ መንገዲ ባቡራትን ይርከቦ ከምኡውን ኣብ ኣዲስ ኣበባ ዝርከብ ቤት ጽሕፈት ኣፍሪቃዊ ሕብረት ኣብ ኣቡጃ ናይጀርያ ዝርከብ ቤት ጽሕፈት ኤኮዋስ ኣብ ናይጀርያ ትካል መጻረይ ነዳዲ ኣብ ኮንጎ ብራዛቪል ነፃ ናይ ንግዲ ዞባ ኣብ ኣንጎላ ሓይሊ ኤሌክትሪክ ዘመጩ ሓጽቢ ኣብ ዛምቢያ ፋብሪካ ሲሚንቶ ኣብ ግብፂ ክትነት ጀሚራ ዘላ ዋዲ ዝተሰመየት ሓዳስ ርእሰ ከተማን ካልእ ሓያሎ ቢልዮናት ዶላራት ዝግመት ፕሮጀክትታት ከተሰላስል እንከላ እዚ ብምሉኡ ዛጊት ብመንገዲ ልቓሕዩ ክኽፈል መራሕቲ ቻይና ይኾኑ መራሕቲ ሃገራት ኣፍሪቃ ኣብ መንጎ ቻይናን ኣፍሪቃን ዘሎ ንግዳውን ናይ ምትሕጋዝን ስምዓት ኣብ መጻኢ ንኽልቲአን ዘርብሕ ኣብ ሓድሕዳዊ ጥቕሚ ዝተመርኮሰ ይኽብሉ ዝገልጹ እኳ እንትኾኑ ሓያሎ ተዓዘብትን ተንተንትን ግን ቻይና ኣብ ኣፍሪቃ ትገብሮ ዘላ ናይ ቢልዮናት ዶላራት ልቓሕን ወፍርን ወይ ድማ ልቓሕ ብመልክዕ ወፍሪ ንኣፍሪቃውያን ሃገራት ብዕዳ ወጢሩ ዝሕዝ ዝያዳ ንጥቕሚ ዜጋታት ቻይናን ቻይና ኣብ ዓለም ዘለዋ ጽልዋ ፖለቲካን መሐየሊ ሜላ እትጥቀመሉ ይኽብሉ ይገልጹ ሰብኣዊ መሰላት ኣብ ኣፍሪቃ ድሕሪ ጽባሕ ዓርቢ 10 ታሕሳስ ዓለም ለኻዊ መዓልቲ ሰብኣዊ መሰል እዩ ኩሉ ፍጡር ወዲ ሰብ ነፃ ኮይኑ ተፈጢሩ እንተኾነ ኣብዛ ምስ ካልኦት ብሓባር ንነብረላ ዓለም ዓማፅን ተዓማፅን ክሳብ ዝሃለወ በደል ከይፍጸም ሕጋጋት ክህሉ ግቡእ እዩ ሕጋጋት ተጣሒሶም ሰባት ብኻልኦት ከምኦም ሰባት ይኹኑ ብመንግስታትን ትካላትን ወይ እውን ጉጅለታት መሰሎም ክግፈፍ ባህር ወዲ ሰብ ኮይኑ ይጸኒሑ እዚ ካብ ኮነ ንኹሉ ብማዕረ ዘገልግል መሰላት ደቂ ሰባት ዝኽብር ዓለም ለኻዊ ናይ ሕጋጋታት እማመ ክህሉ ግድን ነይሩ ኣብዚ ዓለም ብውድብ ሕብራት ሃገራት ከምኡውን ሃገራትን ዞባታትን ዘጽድቆ መሰረታዊ ሰብኣዊ መሰል ኣሎ
እንተኾነ መብዛሕትአን ሃገራት ዜጋታተን መሰላቶም እንታይ ምዃኑ ብግቡእ ኣይስተምርዖምን እየን። መሰላቱ ዘይፈልጥ ሰብ ወይ ህዝቢ ብመንግስቲ ይኹን ካልኦት ኣካላት መሰላቱ ክግፈፍ እንከሎ ንመሰላቱ ብኸመይ ደው ይብል እውን ክጽግሞ ይኽእል እዩ። ዝኾነ መንግስቲ ህዝቢ ዘማእከለ ክኸውን ዝግባእ። በዚ መሰረት ድማ ንህዝቢ ብማዕረ ዘገልግል ግቡእን መሰላትን ክሕገግ ይከኣል። እዚ ግን ኣብተን ብፍላይ ብውልቀ መላእኽቲ ዝመሓደራ ሃገራትን ብልሽውና ዝሰዕረረንን ክሰርሕ ኣጸጋሚ እዩ። ወዲ ሰብ ስለ ዝኾነ ጥራይ መሰረታውያን መባእታዊ መሰላት ኣለዎ። እዚ መሰላት ብውልቀ ሰባት ይኾኑ መንግስታት፣ ትካላት፣ ጉጅለታት ከይጠሓስን ክሕሎን ዝተኣመመ ኣዋጅ ሕጋጋት ኣሎ። እዚ ሕጋጋት ሰባት ከይጉድኡን መሰሎም ክሕሎን ጥራይ ዘይኮነ ኣብ ዓለም ሓቢርካ ብሰላም ንምንባር እውን ዝሕግዙ እዮም። ካልኣይ ኩናት ዓለም ኣብ ዝካየደሉ ዝነበረ እዋንን ቅድሚኡን ኣብ ዳርጋ መብዛሕትኡ ክፋላት ዓለም ኣብ ልዕሊ ደቂ ሰብ ኣዝዩ ኣሰቃቂ ምክሃስ ሰብኣዊ መሰላት ተኻይዱ። ነዚ ብምርዳእ ኣብ 10 ታሕሳስ 1948 58 ኣባላት ሃገራት ዝነበሮ ባይቶ ውድብ ሕብራት ሃገራት ንኹሉ ፍጡር ከገልግል ዝበልዎ ኣብ 4 ክፋላት ማለት ናጽነት ሓሳብካ ምግላጽ፣ ናጽነት ሃይማኖት፣ ናጽነት ካብ ፍርሒ፣ ናጽነት ድሌት ዝቖመ 30 መሰረታውያን ሰብኣዊ መሰላት ኣብ ፓሪስ ፈረንሳ ኣዊጁን ኣጽዲቑን። እዚ ኣዋጅ ኣብ ዝጸደቐሉ ኣህጉር ኣፍሪቃ ተመቓቒላ ኣብ ትሕቲ መግዛእቲ ኤውሮጳውያን ሃገራት ኣብ ዝነበረትሉ ኮይኑ እቲ ኣዋጅ ዝኸተማ መብዛሕትአን ሃገራት ኤውሮጳየን ነይረን። ዝኸተማሉ ኣዋጅ ብግብሪ ኣብ ልዕሊ ኣፍሪቃውያን ብቕጽበት ኣይተግበረኦን። ብሰንኪ ሃገራት ኣፍሪቃ ናጽነተን ድሕሪ ምእዋጀን ኣብ ልዕሊ ዜጋታተን ዘካይድኦ ምክሃስ ሰብኣዊ መሰላት ክቕጽላ እንከለዋ ክሳብ ዕለተ ሎሚ ምክሃስ መሰረታዊ ሰብኣዊ መሰል ኣብ ኣህጉር ኣፍሪቃ እቲ ዝበኣሰ ኮይኑ ይቕጽል ኣሎ። ቅድሚ መግዛእቲ ኣብ ሓያሎ ክፋል ኣፍሪቃ ብመንገዲ ሕጊ እንዳባ ገለ ሰብኣዊ መሰላት ነይሮም እዮም። መብዛሕትኦም ድሕሪ መግዛእቲ ፈሪሶም ብሓድሽ ናይ ገዛእቲ መሰላት ክትክኡ እንከለዉ ድሒሮም ድማ ምምሕያሻት ክግበረሎም ጸኒሑ። ኣቐዲሙ ብውድብ ሓድነት ኣፍሪቃ ኣብዚ ሕጂ እዋን ድማ ብሕብረት ኣፍሪቃ ዝፍለጥ ዘሎ ውድብ ንኣህጉር ኣፍሪቃ ዘማእከለ ሓደ ሕጋጋት መሰረታዊ ሰብኣዊ መሰል ሓጊጉ እዩ። እንተኾነ ካብ 54 ሃገራት 30 ሃገራት ክቕበልኦ እንከለዋ ካብዚአን 9 ጥራየን ከተግብርኦ ዝፍትና ዘለዋ። ሕብረት ኣፍሪቃ እቲ ሰብኣውን ህዝባውን መሰላት ዝሰመዮ ሕጋጋት ኣብ ሰነ 1998 ክነድፎ እንከሎ ኣብ 2004 ናብ ሕጊ ጸዲቑ ኣባላት ሃገራት ብኡ ክቕየዳ ተወሲኑ። ኣብ 2006 ድማ ንዕኡ ዘተግብር ላዕለዋይ ቤት ፍርዲ ኣብ ቡርኪና ፋሶ ቆይሙ። ሰብኣዊ መሰላት ሕብረት ኣፍሪቃ ምስ ካልእ ብምዝማድ ኣዝዩ ሓፂር ዕድመ እዩ ዘለዎ። እንተኾነ ዝበዝሐ ሕጋጋት ምስቲ መሰረታዊ ሰብኣዊ መሰላት ውድብ ሕብራት ሃገራት ብዙሕ መለክዕታቱ ተመሳሳሊ እዩ። ብመሰረት ዝተኻየደ መጽናዕቲ ሰብኣዊ መሰል ዓቐኑ ካብ ሃገር ናብ ሃገር ይፈላለ ኣይኸውን እምበር ዳርጋ ኣብ ኩለን ሃገራት ዓለም ምክሃስ ሰብኣዊ መሰል ይምዝገብ እዩ። እዚ ዝያዳ ጎሊሑ ዝርአ ግን ኣብ ዘይማዕበላ ሃገራት ብፍላይ ድማ ኣብ ኣህጉር ኣፍሪቃ ከም ዝኾነ ትካላት ምሕላው ሰብኣዊ መሰላት ይገልጻ። ኣህጉር ኣፍሪቃ ሰብኣዊ መሰላት ብግቡእ ከተተግብር ገና ነዊሕ መንገዲ ከም ዝተርፋ ብፍላይ ግጭታት ኣብ ዝኽሰተሉ ከባቢታትን ጥዑይ ምሕደራ ኣብ ዘይብለን ሃገራትን ቅትለት፣ ጭውያ፣ ብዘይፍርዲ ማእሰርቲ፣ ምስርጣይን ምስቃይን፣ ጾታዊ ዓመፅን ዘለፋን መሰል ስደተኛታት ዘይምሕላውን ካልእን ምርኣይ ልሙድ ከም ዝኾነ ተገሊጹ። ኣብ ኣፍሪቃ ብተወሳኺ መሃይምነት፣ ሃይማኖታዊ ኣፈላላይ፣ ዓሌት፣ ቁጠባን ካልእን ዘኸተሎ ሰብኣዊ ግህሰት ብብዝሒ ከም ዝርአ፣ እዚ ድማ ብትምህርትን ጎስጓሳትን ክመሓየሽ ከም ዝኽእል ትካላት ምሕላው ሰብኣዊ መሰላት ይሕብራ። ኣብዚ ሕጂ እዋን ሃገራት ነናይ ገዛእ ርእሰን ኣገባብ ምሕላው ሰብኣዊ መሰላት ክልወን እንከሎ ብመንገዲ ውድብ ሕብራት ሃገራት ዳርጋ መብዛሕትአን ኣባላት ሃገራት ዓለም ክታመን ዘንበራሉ 30 መሰረታዊ ሰብኣዊ መሰል ግን ኣብ መዝገብ እቲ ውድብ ሰፊሩሎ። እዚ መሰላት ብመብዛሕትአን ሃገራት ዝተፈረመ እኳ እንተኾነ ሓያሎ ግን ሙሉእ ብምሉእ ኣይተግብርኦን እየን። መሰረታዊ ሰብኣዊ መሰላት ነዚ ዝስዕብ ይመስል። ኩሉ ሰብ ነፃን ማዕረኒ ተወሊዶ ኩላትና ነፃ ዝተወለድና ክቡራት ሰባት ከም ምዃንና መጠን ብማዕረ ዓይኒ ክንርአ፣ ብማዕረ ዓይኒ ክንተሓዝን ከምኡውን ክንከብር ይግባእ። ኣይፋል ንኣድልዎ
ሕብሪ ቆርበት ዓሌት ሃይማኖት ጾታ ናይ ሓሳብ ፍልሊ ይኹን ካልእ ክህሉ ንቡር ኮይኑ ኣብ ልዕሊ ዝኾነ ሰብ ኣድልዎ ይኹን ኣፈላላይ ክግበር የብሉን ኣድልዎ ዝገበረ ድማ ብሕጊ ይቕጻዕ ብህይወት ናይ ምንባር መሰል ኩላትና ናይ ምንባር መሰል ኣለና ነፃን ውሕስን ህይወት ክህልወና ግቡእናዮ ኣይፋል ንባርነት ዝኾነ ሰብ ንኻልኦት ከምኡ ደቂ ሰባት ጊላ ክገብር መሰል የብሉን ንኻልኦት ጊላ ምግባር ብሕጊ የሕትት ኣይፋል ንምስቓይ ዝኾነ ሰብ ንኻልኦት ከምኡ ደቂ ሰባት ክጎድኦም ክገፍዖም ከስራጥዮም ይኹን ከሳቕዮም መሰል የብሉን ኣብዚ ኸድካ ኸይድካ መሰል ኣለካ ኣብ ዝኾነ ክፋል ናይ ዓለም ከድካ ከም ሰብ መጠን ልክዕ ከም ካልኦት ሰባት ሰብኣዊ መሰልካ ሕልው እዩ ኩላትና ኣብ ቅድሚ ሕጊ ማዕረ ኢና ሕጊ ንኹሎም ደቂ ሰባት ማዕረ ክኸውንን ማዕረ ክሪኦምን ኣለዎ ሰብኣዊ መሰላትካ ብሕጊ ዝተሓለዉ እዮም መሰላትካ እንተዘይተሓልዮም ናብ ሕጊ ብምጥራዕ ከም ዝሕለውልካ ክትገብር መሰልካዮ ሕጊ መሰልካ ክሕሎ ከስገድድ ግዴታ ኣለዎ ኣይፋል ንዘይርትዓው ማእሰርቲ ሰባት ብዘይብቑዕ ምኽንያት ክእሰሩ የብሎምን ኣብ ፍርዲ ናይ ምቕራብ መሰል ዝኾነ ኣብ ትሕቲ ቀይዲ ዝኣቱ ሰብ ክብደት በደሉ ብዘይገድስ ኣብ ነፃን ርትዓውን ህዝባዊ ቤት ፍርዲ ክቐርብን ርትዓዊ ፍርዲ ክቕበልን መሰል ኣለዎ ኣብ ሕጊ ቀሪብና በደልና ከይተረጋገጸ ኩሉ ግዜ ነፃ ኢና ሓደ በደል ፈጺሞ ተባሂሉ ዝተጠርጠረ ሰብ ኣብ ሕጊ ቀሪቡ በደለኛ ከም ዝኾነ ብሕጊ ክሳብ ዘይተረጋገጸ ኩሉ ግዜ ነፃዮ ሕጊ በቢኢድካ ክውሰን የብሉን ጡርጡር መጀመርታ ኣብ ሕጊ ክቐርብ ኣለዎ መሰል ብሕትነት ስትረት ወይ ምስጢራውነት መንግስቲ ይኹን ሰባት ምስጢር ናይ ካልኦት ሰባት ክሕልው ኣለዎም ዝኾነ ሰብ ብዘይፈቓድና ወላውንታ ዝነኣሰት ደብዳቤና ከፊቱ ከንብብ ኣይፍቀድን ምስጢርና ምስ ዝቀላዕ ብሕጊ ክንከስስ ንኽእል ናይ ምንቅስቓስ ናጽነት ኣብ ውሽጢ ሃገርና ናብ ዝደለናዮ ክንንቀሳቐስ መሰል ኣለና ናብ ካልኦት ሃገራት ክንገይሽውን ሙሉእ መሰል ኣለና ኣብ ውሑስ ዝበልናዮ ቦታ ወይ ሃገር ኬድና ናይ ምንባር መሰል ኣብ ሃገርና በደል ይኹን ካልእ ጸገማት ምስ ዘጋጥመና ናብ ካልኦት ሃገራት ብምኻድ ክንዕቆብን ክንነብርን መሰል ኣለና ናይ ዜግነት መሰል ኩላትና ናተይ ንብላ ሃገር ክትልወናን ዜጋኣ ክንከውንን መሰል ኣለና መሰል መርዓን ስድራ ቤትን ኩሉ ዓቕሚ ኣዳም ዝበጽሐ ናይ ምምርዓውን ስድራ ቤት ምምስራትን መሰል ኣለዎ ደቂ ተባዕትዮ ይኹን ደቂ ኣንስትዮ ብሓንሳብ ምስ ዝነብሩ ይኹን ዝፈላለዩ ማዕረ መሰል ኣለዎም መሰል ዋንነት ነፍሲ ወከፍ ሰብ ናተይ ዝብሎ ንብረት ከጥሪ ይኽእል እዩ ብዘይብቑዕ ምኽንያት ድማ ዝኾነ ኣካል ክሕድጎ ኣይፍቀድን ናጽነት ሓሳብን ኣተሓሳስባን ኩሉ ሰብ ዝደለዮ ክሓስብ ናብ ዝደለዮ ሓሳብ ክኣምን ናብ ዝደለዮ ሃይማኖት ክኣምን ሃይማኖት ክቕይር መሰል ኣለዎ ሓሳብካ ናይ ምግላጽ መሰል ኩሉ ሰብ ብማዕረ ክሓስብን ሓሳቡ ክገልጽን ሓሳቡ ንኻልኦት ከካፍልን መሰል ኣለዎ ናይ ምእካብን ናይ ጉባኤን መሰል ነፍሲ ወከፍ ሰብ ምስ ካልኦት ሰባት ክራኸብ ምስ ብጾቱ ክዛተ ክእከብ ክዝቲ ናቱ ሰላማዊ ጉጅለ ክፈጥር መሰል ኣለዎ ሰብ ናብ ዘይደለይዎ ጉጅለ ብሓይሊ ከም ዝጽንበሩ ምግባር ኣይፍቀድን መሰል ናይ ዲሞክራሲ ነፍሲ ወከፍ ሰብ ኣብ ናይ ሃገሩ መንግስቲ ክዋሳእ መሰል ኣለዎ መራሒኡ ክመርጽ ድማ መሰሉ እዩ መሰል ማሕበራዊ ድሕነት ነፍሲ ወከፍ ሰብ ርትዓዊ መንበሪ ገዛ መድሃኒት ጥዕናዊ ኣገልግሎት ትምህርቲ ምንክብኻብ ህፃናት እኹል ዘንብሮ ገዛ ክህልዎ መሰል ኣለዎ ናይ ምስራሕ መሰል ኩሉ ዓቕሚ ኣዳም ዝኣኸለ ሰብ ክሰርሕ ናቱ ስራሕ ክፈጥር ሰሪሑ ዘንብሮ ኣታዊ ክህልዎን ናብ ናይ ሰራሕተኛታት ማሕበር ክጽንበር መሰል ኣለዎ ነፍሲ ወከፍ ሰብ ክጻወት ክዘናጋዕ ካብ ስራሕ ነፃ ናይ መዘናግዒ ግዜ ክህልዎ መሰል ኣለዎ መግብን መጽለልን ንኹሉ ነፍሲ ወከፍ ሰብ ጽቡቕ ህይወት ክህልዎ ደቂ ኣንስትዮ ህፃናት ኣረጋውያን ስንኩላን ስራሕ ዘይብሎም መሰረታዊ ዝኾነ ናይ መግብን መጽለልን ምርካብ መሰል ኣለዎም ናይ ትምህርቲ መሰል ኩሉ መባእታዊ ትምህርቲ ብነፃ ክረክብ መሰሉ እዩ
ወለዲ ደቆም ዝመሃርዎ ክመርጽሎም መሰሎም እዩ መሰል ድርሰት ነፍስ ወከፍ ሰብ ናይ ዝደረሶ ዝጸሓፎ ዝመሃዞን ካልእን መሰል ኣለዎ ዝኾነ ካልእ ሰብ ዘይፈቓዱ ክቐድሖ ከራብሖን ክሸጦን መሰል የብሉን ርትዓዊትን ነፃን ዓለም ደቂ ሰባት ኣብ ሃገሮም ይኹን ካብ ሃገሮም ወፃኢ ብግቡእ ክነብሩ መሰላቶም ይኹን ናጽነቶም ክሕለወሎም ዝሕግዝ ሕጋጋት ክህሉ ኣብ ዝኸድዎ ክፋል ናይ ዓለም መሰሎም ክሕለወሎም መሰሎም እዩ ግቡእ ሓላፍነት ነፍስ ወከፍ ሰብ ናይ ካልኦት ሰባት መሰል ክሕሉን ከም ዝሕለወሎም ከረጋግጽን ግቡእ ሓላፍነት ኣለዎ መሰላት ከሕድገካ ዝኽእል ኣካል የለን ሰባት ይኹኑ መንግስታት ትካላት ጉጅለታት መሰልካ ከሕድጉኻ መሰል የብሎምን መሰረታዊ መሰላት ወዲ ሰብ እዚ ዝተገልጸ ኮይኑ ኸብቅዕ ሰብኣዊ መሰላት ኩሉ ግዜ ምስ ተጣሕስዮም ደቂ ሰባት መሰላቶም ብግቡእ እንተፈሊጦም ግን ንመሰላቶም ክቃለሱ ሓገዝትዮም ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ሰላም ከመይ ትቕንዩ ፍትዋት ተኸታተልቲ መደብ ጠጥዑም ምስ ሬድዮ ኤረና እዚ ትወትር ረብዑ ዝቐርበልኩም መደብኩም መደብ ጠጥዑም እዩ ንለሙን ከምቲ ልሙድ ንዓኹም ይኸውን እዩ ዝብልና ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ ሰናይ ምክትታል ሬድዮ ኤረና ናጻ ድምፂ ኤርትራውያን ብኸመይ ውሽጣዊ ምትብባዕ ትረክብ ኣጋጢሙካ ደፈልጥ ካብ ሰባት ብዝሰማዕካዮ ወይ ካብ ዘንበብካዮ ልብኻ ብተስፋ ተቐኒቱ ነዛ ነገር እንተገይረ ህይወተይ ሙሉእ ክልወጥ እዩ ትብል እሞ ድሕር ሰሙን ግን እቲ ዝነበረ ምትብባዕ ክምሃፋ በኒኑ ይጠፍእ ኣቢድ ኣለዎ ዝኹሉ ምትብባዕ ከም ትብል ድማ ትኸውን እቲ ጸገም ብግዳም ዝመጽእ ምትብባዕ ኩሉ ሳዕ ግዜያዊ ኮይኑ ሓይሊ ክህበካ ኽእል ንቑርብ እዋን ኣብ መዓላ ኸይወዓለ እንተተሪፉ ግን ዝነበረካ ሓይሊ ኸይተረፈዩ ጽምቈልካ ነቲ ብግዳም ዝመጸ ምትብባዕ ብድሎ ኣብ ትግባርን ተስጊርካዮ ግን ውሽጣዊ ሓጐስ ይዕድል ግዳማዊ ምትብባዕ ሓይሊ ክዕድል እንከሎ ባዕላዊ ውሽጣዊ ምትብባዕ ግን ሓጐስን ደስታን ይስንቕ ውሽጣዊ ምትብባዕ ብተበግሶ ባዕላዊ ሓጐስ ክምስረት ከሎ ግዳማዊ ምትብባዕ ድማ ካብ ዕላማ ይፈልዶ ግዳማዊ ምትብባዕ ብድፍኢት ነገራት ስለ ዝመጸ ሓንጎላዊ ጸቕጢ ፈጢሩ ናብ ግዴታዊ የእንፍተካ በዚ ድማ ኣብ ዝሓፀረ እዋን እቲ ነገር ንኸይትደግሞ ደስታ ዝስእን እቲ ብውሽጣዊ ምትብባዕ ዘፍለቕካዮ መትከላዊ ነገር ግን ብቐጻልን ደስታን ንኽትደግሞ መንፈስ ብርታዕን ትዕደል ኣማኻይነት ባህጋኻ ድማ እቲ ድሌትካ ብትሕተውኖ ይምልሓቕ ዕዉታት ባዕሎም መታን ክተባብዑ ንምንባብ ወይ ምስማዕ መወከሲ ውሽጣዊ ድሌቶም ንኽረኽቡ ይጥቀምሉ ዘይዕዉታት ሰባት ግን ካብ ውሽጦም ስለ ዝሃድሙ ነቲ ዝሰምዕዎን ዘንብብዎን ኣባል መበገስ ባህጎም ስለ ዝሓሪዎ ኣብቲ ዝደልይዎ ንኸይበጽሑ ይሽገሩ እቲ ዝበለጸ ሰብ ብገዛእ ርእሱ መታን ክበራታዕ ጓና ውሽጡ ምእንቲ ኸይከውን ዓርኪ ልቡ ይኸውን ቀለል ብዝበለ ገላልጻ ውሽጣዊ ምትብባዕ ማለት ንሓንቲ ንጥፈት ከተበግሰን ከለኻ ካብ ውሽጣዊ ድሌትካ ስለ ዝብገስ ንዓ ዘንኰላልፍ ካልእ ባዕዳዊ ወይ ግዳማዊ ባህርያ ይዕድግን እንትርፎ ሓጐስን ደስታን ብውዑዕ መንፈስ ንምቕጻል ይዕድል እሞ ውሽጣዊ ምትብባዕ ብኸመይ ኸበግስ ዝኽእል ኢልካ ትሓትትህሉ ንሕቶኻ ንምምላስ ካብ ዝቐጺልና ውሽጣዊ ምትብባዕ ክንረኽበሉ ንኽእል ባእታታት ክንርኢና ቀዳማይ ንገምርኻ ስምዓዮ እቲ ትሕንጽጹ ዕላማ ኾነ ሸቶ ካብ ውሽጢ ድሌትካ ንኽብገስ ሕደጎ ነገራት ስጡማት ናይ ገመርካ መታን ክኾኑ ኣብ ስራሕ ክትጽመድ ከለኻ ደስታ ይስማዕካ ድዩ ክትፈልጥ ቅድሚ ምፍላምካ ካብ ወኒ ውሽጠኻ ምዃኑ ክስወጠካ ኣለዎ ነቲ ክትበጽሖ ትደሊ ወይ ክትበጽሖ ዝሓሰብካዮ ነገር ሰባት ጽቡቕ ውፅኢት ሰብ ምጻሎም ስለ ዝኾነ ዘይኮንካ ትመርጾ ዘለካ ባህጊ ልብኻ ዝመልኣልካ እንተኾይኑ ጥራሕ ሕረዮ ሰባት ክምድሩ ከለዉ
ውሽጣዊ ድሌትካ ንኽትረክብ ድዮም ዝሰብኩ ዘለውስ ኣብቲ ንሶም ዝረብሑ ድዮም ከርዕሙኻ ዝደልዩ ዘለዉ ንኽትፈልጥ ንውሽጣዊ ገምረኻ ጽኒ ኢልካ ንምስማዕ ዝተዳለኻ ኹን። ሓቀኛ ናይ ውሽጣዊ ባህግኻ እንተኾይኑ እቲ ምትባዕ ኮነ እቲ ድሌት ቀልጢፍ ይጠፍን እዩ። ካልኣይ ጽቡቕ ንኽስማዓካ ተበገስ። ጽቡቕ ስምዒት ንኽስማዓካ ነቲ ትግባረ ከተበግስዎ ኣለካ እምበር ጽቡቕ ስምዒት ምስ ተሰማዓኒ ናብ ትግባረ ክግስግስ ኣለኒ ኣይትበል። ወትሩ ናይ ስምዒትካ ተቋጻራይ ንኽትከውን ርእስኻ ናይ ምግታእ ወኒ ኣበራብር። ርእስኻ ምግታእ ኣብ ህይወትካ ነቲ ክትበጽሖ ዝዓለምካዮ ንኸይተወንዝፎ ይሕግዘካ። ንጀመርካይ ነገር ኣብ መፈጸምታ ከተብጽሕ እንተኽኢልካ ድማ እቲ ዝተፈጸመ ነገር ሓድሽ ነገር ንኽወልድ ክበራበር እዩ። በዚ ድማ ዘውትር ጽቡቕ ስምዒት እናተሰማዕካ ክትጓዓዝ ኢኻ። ፈጣሪ ባህጋኻ ኹን። ሳልሳይ ዘይዓግብ ሰብ ኩን። ዕግበት ሓድሽ ነገር ንኸይትብህግ ዝዓጹ ሓጹር እዩ። ዘይምዕብጋብ ግን ካብን ናብትን ንኽትበላሓት ዘናጥር መድረኽ እዩ። ብዘለካ ክትመስግን ደኣ ኣለካ እምበር ፈጺምካ ክትዓግብ የብልካን። ዘይትዓግብ እንተኾይንካ ፈጠራዊ ምህዞ ንኽትምህዝ ከም ነዳዲ ኾይኑ ከተባብዓካ እዩ። ምስኣ ድማ ንእሽቶ ምስሳዕ ሓውሰላ ኢኻ። ነገር ግን ምዕጋብ እትብል ኣምር ካብ መዝገብ ቃላትካ ደምስሳ ኢኻ። ራብዓይ ኣርኣያ ንምዃን ወትሩ ትበገስ። ዝበዝሑ ሰባት ንነፍሶም ከም መራሕቲ ምዃኖም ስለ ዘይቈጽርዋ ውሽጣዊ ምትብባዕ ከይረኽቡ ይጽገሙ። ኣብቲ ትጓዕዞ ጉዕዞ ሓድነት ንስኻ ርኣያ ካልኦት ምዃንካ ክትፈልጥ እንተኾይንካ ዘይተኣድነ ኣደናቕ ነገር ነፍስኻ ትገብር ትርአያ ኢኻ። ኣነ ድኻ እንተኾይነ ንኻልኦት ኣርኣያ ኾይኑ ዝመርሖም ኣካል የለን እሞ ሃብታም ክኸውን እየ ምእንቲ ካልኦት ከም መወከሲ ክጥቀሙሎ እየ ትብል እንተኾይንካ ካብ ባዕልኻ ዝፈጠርካዮ ተበግሶ ብዙሕ ውሽጣዊ ምትብባዕ ብቐጥታ ትቅበል ኢኻ። ስለዚ ዋጋ ኸይከፈልካ ኣርኣያ ካልኦት ኮይንካ ባዕልኻ ዋጋኻ ትኸኽፈል። ሓምሻይ ንስራሕካ ዳቐቆ። ነቲ ዝሓዝካዮ ዓቢዕዮ ንኸይትፍልሞ ኸጃጅወካ ስለ ዝኽእል እናንኣስካ ክትጅምሮ ከም ዘለካ ብንቕሓት ፍለጥ። ቀድም ብንእሸፊል ድሓር ናብ ዓቢ ተሰጋገር። ሻድሻይ ትርጉምካ ረኸብ። ትርጉም ዘለዎ ሰብ መታን ክትከውን ትርጉም ዘለዎ ዕዮ ንኽትዓይ እተተግብሮ ዘለኻ ትርጉም ረኸበሉ። ነዚ ክትረክብ ድማ ስለምንታይ ተተግብሮ ኣለኻ ነቲ ተከናውኖ ዘለኻ ነገር ፍለጥ። ወትሩ ዕዮኻ ኣብ ምፍላም ስለምንታይ ዘይብላ ሕቶ ኣይትጀምር። ትርጉም ናይቲ ተተግብሮ ዘለኻ እንተረኺብካ ዘይነጽፍ ውሽጣዊ ምትባዕ ትቅበል ብግዲ ኢኻ። ደቂ ሰባት ብባህሪና ነቲ ትርጉም ዝህበና ክንገብር ኢና ንሰልጥ። ኣልበርት ኣንስታይን። ሻውዓይ ናይ ምስጋና ደብተር ሓዝ። ንግሆ ትንስእ ምስ በልካ 5 ዘሐጉሱኻ ነገራት ጸሓፈን። ንዓንድ እምባ ድቀስ ክትብል እንከለኻ ኣንቢብካ ይንደቀስ። በዚ ድማ ነፍስኻ እናሓየለትን እናብርትዐትን ክትከይድ እያ። ምኽንያቱ ውሽጣዊ ምስጋናኻ እዩ ንኽትቅጽል ዝደፍዓካ። ኣመስግን ግን ኣመስግን ድማ ነቲ ተመስግኖ ጸሓፎ ወትርኻ አንብቦ። ንውሽጣዊ ምትብባዕ ባዕልኻ ኢኻ ትፈጥሮ። ምንባብ ጽቡቕ እዩ ግን እቲ ተንብቦ ባዕሉ ኸተባብዓካ ዘይኮነ ዘለዎስ ባዕልኻ ካብ ውሽጥኻ ንኽትተባባዕ ከበግሰካ ኣለዎ። ሰባት ክሰብኩኻ ጽቡቕ እዩ ነገር ግን ሰቢኾም ናብ ውሽጥኻ ክትስጉም ክደፍኡኻ ኸለዉ ኸዓ ዝበለጸ ይገብሮ። ከትብርትዕ እትኽእል ባዕልኻ ክትመሓይሽ ስጉምቲ ክትወስድ ይግባእካ። ጸላእትኻ ንውድቀትካ ብኣዋጅ ከውሪሉ እንከለዉ ንዓወትካ ግን ብሕሹኽታ የምዛረብሉ። ቲፐስ ጸሓፊ ኣወል የማነ። ብሕይወት ኸሎ ዝሞተ ገጣሚ። ጸሓፊ እቲ ገጣሚ
نتا تفطرو وصو صعدا برد فقد وزح زبل الله ختما صليم زخنفوس ألام قلبي بو نبره تقمطوها مقت كناديو ودنتا تصريرهم ننبيتهم أتو بسمين زمس أنفاس أب جرادين زركب عوصلتي نيهون الجو يبلو أب قماقم نايزا ختما حنت بسعنت برد كتودق زلليت أقدونا برد هو أبزعنا أقدو قزياب زبلعت أرقت عرات استقادم من سين برد أم أفيفيت موت كوينو نتاب حيال نفاس التجلهم لمز نبرد كنديلو بأنكرع الزبا كاب أوان فتنة كاب مقوحي وات حارا وزيو نسعى زخون اللن ساعتات بقرب الرأي أنبرا موت بعجباخت موصوتنا تتصبه أبتتسأمله قصو تسفاي نبه كاب سسنفا أكالو حيال سمعت زمن قدي في الشغطاي تفليون أبي عندخاء محرات حيل يغرم من بالي نباب نبرا أبتها رخوبات زنوب الله ختما بتميت كموت زدلية قد أميو نلبسبات قربيرو عمقوتن بحتان بزسنيو بهاهلا نخجلسيو نبزا على مويت مدر منسيو كم بعل فتصم نفسي من منفس دك سب كسرن كهدئني بملا أختي المستوعل تلايقو انتهي مو كاب نبرت زعلم في شخطات بهال كي تقبله نهي وات بفانوانا براه مترشتا تنفاسي زحلو ازنيرو انترفتا بزيتي تسرح كنديلون سمعتات لبوز اسفر الله براناون كالا أب قرنو زنبرا فطرين بران استرف حيلو يا أخا خباب زنبر اللقوان أقداوون أب سميات زرقحن نحس غزو حالفو نتهم كينيو دبنا زنبرو كواخب تخري زدليخ مسل ندخماتا انتوا خلالان بلد ما مجو تموت منفسينا في أكسل زلو كتمس النيز ووعى كلوخو نباي قصك قرب مو نمو أحسن سنة هيوت فتح اللي مقلاي وارب ريبني مجو تموت بجاغ مسني كابتم ترقم قانقوا ملا أختب من قاري يطرح كم قاش شازري إنو قرباب تيفلي خسادني قلت أفبال سلاماوي تموت كابزوم زي كم تنساتهم زقبروه ندخمات بزي مدماي أبس ألام زدربين هزب فليخ وسادني هدأت موت مسأني بجاخي بتوم تعادوا أخنافك حقوف بلني مخنياتو أب كبابي زلو سبات حقوف أم كل قسلاء دلين بفقر محرات تملأك موت بجاخي حقوف هبلني كنافر دي مع قرت حفتي ولا ونات أبعتي في قاريت سعيمو من زي فلت وخنافري سعم هبل اللي مزيكو سادني فقرت موت بدحر زي أب قرنتي أب عفيفت موت زركب زنبرا قطامي حنت ملوكو تاويز باق زلوا سميويت فترة مار عمباوا حزا قربات حقوف هبلا عينتو عمتتو بمنفسو دا أمبر با عينتو خرئي دليتون عمقوتن هداءتن حويسا أب كنفرون نوح قسيس عمتو زي بلي زل الماو في الشغطاخ أرخبه انت رفوتنا وهاي زقادة فوق انتات زحافو اللو براناون ورقاقتون أبتعونا قزا حنتو كوين بران طرحات رفاد دحريا ما اتعمتات نزبنا يتاختما حمام دنقرنو وقاليو برهان فلتات مستخلة أب حدا بحزب بالعسد حاولت نايتي بصحفاتو حارة زوجو قد أمتخلة تنقرنا عودسب كندي يحسم دمس قد أهمهي حيل فقري أما عمق لبي زرقي زرق نسرناي ببترما عزيده حافظها أنزد أميو عنقللو منفسين تخلوين هواتي هبو فريوز أمي قدمه نس أم استيالو من سماي نفانو سيب زيتي ملا أب مسكوت يقمت أمو قاشابة تسأل من قدي حيت أفوئي تبرهالو نزو خلو زقابرقن أب أمس لازن بريه عدل مسيا أداويت أميرا نازخان مقبار انت تقطعن حانت تهلون مرجع موت راح مخونات مخنياتو أنا قد أمايه زيه بنت غينه كقبلا يدلين سبعونات كم شنبابا يقطع له أنا قنا بهدأتي زي استنفس
مغنياتو استنفاسي ناب أملاخ كتكير كلا اتمعبل كتأفق مخاني زفلت ديك سب نهم مدراو نقرات يم الزنبلو أنا قنا نتاشيق فقريك عترايز إليش بهالهال تأزريا زي سب أو النت قبل بي حقي حقاق توصال لي مأتان حقراو هابتين ود سب كي قنزوي قتلو فقرقنا إنا قنزوي هيوتي زرعلو دك سباب انداتاتن عليتاتن سخفافو اليوم دك ختمان دك حقرن دمعيهم أنا قنا حبرة سب نزبلي كل قاشاي نحدو كاي بصحني تأفر بملئتها هقريا السمياوي سدرا بيت دماء عليتيا دك سب دخوماتيهم نحد حدوم زفلالي مخانم دمازي زحزني حلم صبابيا اب نكسنتا هاصياتن زوباتاتن مكفالا دمالو بونا يكونن دك سب ابيات مقدس ناي نفس خانو ويحبرو المدراو سقو انبيت كهان صخولو دما ايدني ايدي تحاحزو اما عمق نفسين زلو دمص تسفا كسمع وترص المسبلكيه كم زد ما بلني كم تفقري نسب انزا هيبوت زرالو دنقرنا دما من قد فلطات يخستلي انزان دنقرنان نبعب حقوسن فلطاتن يسغاغرنا مخنياتو اتلو الفطاريا تحت صحي اقداسنت زي بلو نجر فصيمي فطرن خليل جبران خليل من صحف ترجم زلا اخلنا اتقطامي ازينا نمسجن راديو إيرنا ناصا دمص إرتراويان حاده فسه ليتي أنا فقرتين أبت سعدا خوحي فقرنا زمرنا بتمسات قلبي هندبت هرمت لبتاتنا كك أرح مس جمرة دولنا حدقا سلام زريهنا خنعزبو سم زبل عينتنا قح انتبلنا يو رئينا يبقو ود سبتة عنينو فلاسو سوحيو كابك أستو كقتلنا عن ناس عزيرو قيمو سنبادي حبيئي نفقرتي حوفكوا أخنا في زرقحي قدمتي زي ترف موت بمزمر فقري كنفانواني هيوات فرح موتنا بتبعات فقر سعيرنا أب قدمت قتالينا داق ماي فقر زمرنا أمونغوتي مقر مزمور دمس وشتأي طباب هيوات قلس اللي فقري دمها بالكوا تسفات مليئين نحا وفكوا فقري بلتني بتنفاسها نام موقتني شعوف انت تيلا خب نفسا كاموت ندحنا اللو طباب نقر كوا فقرتي بتسفها دمقات مليسان نفسي ناب نفسان نطبقات طباب هيوات بمبالح شخشخات بؤبؤه خمزيلنا يونت قتالنا عين عينونا تأمتنا أنت ود سب دخم حلنا مقتال سحراي قتلنا قدم مقتال كاغنا قتيل كاغ تفتر كم تخيل رقص أن ياخون وهي ود سب فخصت فطور مقتال مبار كبدت قتل كايو مفتار كيف فلت أمس نحو عشنتو أمينو أستن فلاس اندربيو حقوه بنا الرؤس حسو خيدو قد أمي سقاي محاري تمرعو كم مصحف سارماتا تديسو اسده راديو إيرنا ناصا دمص إرتراويان زلويو زهلو سلامتايت سنبدي زدعا معسي سنبد موت كله يلعلق حداد أهد سنبدي أنا ندعل لي أبدي السخنتاي يركي بتبتخاص أنا حندعلو هل تا معس دو يبل يعبلوخ كوي بتكي سلازي نسخنتاي يركي أنا زي ممزين تخينو نبت مرعا زي وصلي كوينو ندعلو فقر والعا إخا حق حيش شعوست عابي سينيري فيقتها سعريرني حنقنق تأمقيتس أبقى زاي نيري عقشقش أحنفف نيري تزتا حنفف زز قبرناه بقر معيني يحلف شعور ركعا
تأنا يزهرفو كال سب كتنكفو تأنا ياب لبي زمبرو كال سب كعترو تأنا يزملخو كال سب كعمكو كل ترأيني فق إلى اللو شعدا تيلق مس تنفاسي دواب تداس كتوس ويهون بحرك أنت عبلي له حماق كيف تسميره مساكن نبيع سق مريض سمعتي قتي يحلي فيو تسميمه نعخونا حسكلكن حق يا اخي انا انت لني كبايد حني كل اللاب لك فتيك نابلكو زحاسكو زي بالله مستاخي وردلي بقدم مسفقري درار دخوين قرسي حق خي تلاقسي نابلم زوج حقن صبق سمعه تقلاقي لا يلومني يخريك بهجه ما مخنيتا خوينني نافقتي مسوصه من تايت قرمي دحر مقاشو انا مسئ لومكوت مالي كونن ان انا معكم مش عدل تباهيلو لكي انا يتقريص انبر تسحق نير كده يبولنن معلت سنباده شعون يروت عمي نمنتاي فقر زي تقدمي زخونه تقبل النبلي كراي كونن بتري مرأيات بقيو انبابا فقري انقع مريم محراخي يخلك يمسئ انبابا حيزه رقيمة كرني ريمو انقع عمل اخنا يسمعو بتعسات عبلي ليم زقببكو عق كبل عقل مسببكو نيحرق ان مخانو جن مل اخنا فليتو طعيق العواليد كيموت كابا خمليتو دقي من تاي قرم أبين خمعاس كوينو نيروس تخونينو كاب هيوان جميرو نات كدا مسابات سبت تباهيدون دالو تحالف نيرو نعلل تراي حجي تنبعي زولي زهلو موتكا عج عنديو كوس دنا يبب حدا قوتيتو قناغ حتاكي أبوز قلعا انت خويني مويتو قطامي ملس نقصه شحن شعتم تنتسان حمشان كاب مصحف زولي زولوس توسده راديو إيرنا ناصا دمص إرتراويان فتوات تخاتلت مدبنا بزقرمنا لكم تحسوا عاجبكم تزانيكم كتكونوا تسفنا قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون نغفيتها ويون قرب لكم تللي وصحفات مزلو بترمون دادراشانا نابريدي إيرنا @gmail.com وي راديو إيرنا @yahoo.com لكم لأخلنا كبصحنا يو بتوسخونا فيسبوك تسفيت يوهانس بموبال أبناء مل اختصاص أنك تقدر لي كم تقولوا كزخاخركم دلي بسترفه بزمس ربع أبت مساسال ساعتين بستفليت حسن كسبن الراخب تطعمو مس راديو إيرنا عبز مدبزي لمحبراوي هيوت زنصبارقو صحفات قطمتات درستاتن وازاتاتن زغرب خوينم عب هيوت نزقاطمو صقماتنا فتاتحومن عملخختانا معلتاوي هيوتنا تذكروتات نسنتن كالي ناطمامتانا بولقاوي هيوتنا نانصبارقه ززناقعن مخرطات زلقسن مدبيو تطعمو مسريدي رنا زخبركم تغتتلتنا نزس عزيز تلاليو زنبرا حفشاو مدوات راديو إيرنا بستفتيمو الله راديو إيرنا ناصا دمص إرتراويان